ናብራይ ብጣዕሚ ጽቡቕ ኣታዊ ኣለዎም ካብ ዝበሃሉ ዕድመይ ኣብ 40 መጀመርታታት ክኸውን ክንድቱ ምልኩዕ ዝበሃል ዋላ ተዘይኮንኩ ጽቡቕ ናይ ወዲ ቁመና ዘለኒ እየ። ብሂወተይ ሕጉስ ዘይኮንኩሉ ናይ ሂወተይ በሰላ ከካፍለኩም ናይ ብሓቂ ዝገብሮን ዝውስኖን ጨኒቑኒ። ሓደ ግዜ ኣብ ሂወትካ ኩሉ ነገር ዋላ ተሃልወካ ኣብ ገዛኻ ሰላምን ፍቕርን ተስኢንካ ግና ብሕታውነት እዩ ዝስምዓካ። ናተይ እውን ናይ ሂወት ኣጋጣሚ ከምዚ ንኽስምዐኒ ይገብር ኣሎ። ኣነም በዓልቲ ገዛይን ተራኸብና ቅድሚ 11 ዓመት ኣነ ናብ ዝኾነ ቦታ ንምዝንናይ ክኸድ ንሳ ድማ ካብ ወፃኢ ዝመፁ ዝማዳ ንምቕባል እዩ ነይሩ። ገና ምስ ረኣኽዋ ልበይ ክድንግፀላ ተሰምዐኒ። ብኡ ፍጥነት እዚኣስ ናተይ ተትኸውን ናብራይ ኩሉ ሙሉእን ሕጉስን ከም ዝኸውን ኣሚነ ግዜ ተየጥፋእኹ ቢዝነስ ካርደይ ብብልሓት ሃብኩዋ። ድሕሪ 15 መዓልቲ ክምለስ እየ ከም ትድውልለይ እውን ተስፋ ይገብር በልክዋ። ኣነ እውን ጉዕዞይ ጀሚረ ክበጽሖ ናብ ዝደልዮ በጺሐን ቀንየን ናብ ዓደይ ተመለስኩ። ተመሊሰ እውን ብዛዕባኣ ምሕሳብ ኣይቋረጽኩን። ናተይ ስልኪ ሂበ ናታ ስልኪ ግና ኣይተቐበልኩዋን። ክድውል እያ ኢለ ሓሲበ ግና ኣይደወለትን። ካብ ዝምለስ ሓደ ሰሙን ሓሊፉኒ። ልበይን ቢዝነስ ካርደይን ወሲዳ ንምንታይ ዘይትድውል ክብል ሓረኩ። ግና ካብ ዝመጽእ ልክዕ ኣብ 11 መዓልተይ ዓርቢ መዓልቲ ሰዓት 4 ንግሆ ተደወለ። መን ክብል በልኩ። በቲ ጥዑም ድምፃ ጌራ ኣብ ኤርፖርት ቢዝነስ ካርድኻ ዝሃብካኒ ምስ በለትኒ ተሓጓሰይ ምቁፅጻር ኣበየኒ። ቀዳም ተራኺብና ኣዋጊዕና ስለናተይ ብዙሕ ነገር ነጊረያ። ዋላ ንሳ ቁሩብ ስለ ባዕላ ኣዕሊላትኒ። በዚ መልክዕ ተጀመረ ርክብና። ድሕሪ ቁሩብ ናብ ካሊእ ምዕራፍ ተቐየረ። ነታ ዝፈትዋ ጓል ብዘሐጉስን ብጽቡቕ መርዓ ተመርዓኽዋ። እዚ ድሕሪ ምዃኑ 1 ዓመትን 6 ወርሕን 1 ወድን ሓንቲ ጓልን መናት ቆልዑ ተበርከቱልና። መድፍዕ ጥራሕ ዝተረፎ ተሓጓስን ዝግጅትን ኣብ ገዛና ተገበረ። ድሕሪ 2 ዓመት ጓል ኣንስተይቲ ብድሕሪኣ እውን መሊስና ድሕሪ 2 ዓመትን 7 ወርሕን ጸኒሕና ድማ መሊስና ሓንቲ ጓል ደገምና። ናይ 4 ቆልዑት ወለዲ ኮይና ናብራና ብናይ ደቅና ምሕላው ዝበለጸ ዘሕጉስ ኮይኑ ምንባር ቀጸልና። በዚ ኩሉ ግዜ ናይ በዓልቲ ገዛይ ኩነታት ዋላ ሓደ መዓልቲ ክቕየር ርአዮ ኣይፈልጥን። ምሳይ ብሓደ ብምዃና ብጣዕሚ ዕድለኛ ምዃና ትነግረኒ ነበረት። የዋህን ሓቀኛ በዓል ገዝኣ ምዃነይ በብግዚኡ ተልዕል። ኣነ ብስርሐይ ምኽንያት ብዙሕ ሰዓታት ኣብ ስራሕ ቦታይ ንኸሕልፍ ይግደድ ነይረ። ኣብ ዝተፈላለየ ግዜ እውን ናብ ወፃኢ ዝወፀሎ ኣጋጣሚ ነይሩ እዩ። ብታ ዘለትኒ ግዜ ምስ ቤተሰበይ ከሕልፍ ዝመርጽ በዓል ሓዳር እየ ነይረ። ኩሉ ነገር ዝመልአሉ ገዛ ጥራሕ ምንባር ስለ ዘየሕጉስ ንሰበይተይ ብግላ ትሰርሖ ስራሕ ኣመቻቸይላ። ንሳ እውን ስርሓ ካብ ምስራሕ ሓሊፋ ብዝተኸኣላ ብጽቡቕ መንገዲ ክትጓዓዝ ጀሚራያ። ሓደ መዓልቲ ግና ከም ዝኾነ ሰንበት ድሕሪ ሰዓት ምስ ሰባት ቆጸርዮ ነይሩን እሞ እዚ ነጊረያ ኣብ መደቀሲ ክፍሊ ተጋዲማ ዘላ ናይ ሰበይተይ ከንፈር ስዕ መቢለ ካብ ገዛ ወጻኹ። ንእሽተን ምስ ተጓዓዝኩ ሓደ ነገር ተዘከረኒ እሞ
ናብ ገዛይ ተመለስኩ መኪናይ ኣብ ደገ ኣፊት ጠጠው ኣቢለ ነቲ ካንሸሎ ብቁልፈይ ከፊተ ናብ ገዛ ኣትየ ናብ መደቀሲ ክፍሊ ምስ በጻሕኩ ናይ በዓልቲ ገዛ ይስሓቅ ብዓውታ ተሰምዐኒ ስልኪ ተዋግዓላ በጃኻ ይፈርሕ ኣለኹ ደቅኻ መልክዖም ንዓኻ ይመስሉ ኣለዉ ብፍላይ ታናይ መወዳእታ ክትብል ናብ እዝነይ ገለ ነገር ኣተወ ከኣቱዶ ይቕረየኒዶ ብጣዕሚ ኣብ ድንጋጸ ኾይነ ንብዓተይ ምቁጽጻር ኣብኒ ክሳደይ ሴረ ምስ ባዕለይ እናተዛረብኩ ተመሊሰ ወጻኹ ብድሕሪኡ ሙሉእ እምነተይ ጠፈአ ግና ድማ ኩሉ ነገር ተረጋጊአ ክርኢ ከም ዘለኒ ንባዕለይ ኣእሚነ ክከታተላ ጀሚረ ዘይግብኡ ነገራት ዘይቀረየ እናገበርኩ ናይ ሰበይተይ ሓበሬታ ክኹዕት ጀሚረ ብዙሕ ሓቅታት እውን ፈሊጠ ንቅርሺ እምበር ንፍቕሪ ከም ዘይቀረበትኒ ንሓፍት እምበር ንዓይ ምንም ስምዒት ከም ዘይብላ ተረድአኒ ኣነ ድማ ብተጻራሪኡ ናታ ናይ ፍቕሪ ግዙእ እያ ንሳ ድማ ኣብ ልዕለይ ካሊእ ወዲ ደሪባያ ንኹሎም ደቀይ ብዝተፈላለየ መንገዲ ዲኤንኤን ኣመርሚረዮም ካብ ደቡብ ኣፍሪካ ውፅኢት ምስ መጸለይ ግና ኣይኣምንን ዘብለኒ ሓቂ ከጋፈጦ ገይሩኒ እቶም መናቱ ቆልዑት ናተይ እዮም እተን ካልኦት ክልተ ቆልዑ ድማ ናተይ ኣይኮናን ሕዚ ኣብ መንታ መንገዲ ጠጠው ኢለ ፍቕሪ ህልኽ ምኽዳዕ ወይስ ናይ ትሕትነት ስምዒት ናተይ ኢለ ዝሃርፈን ቆልዑት ናይ ካሊእ እየን ብዝደመቐ መርዓ ናይ ዘለዓለመይኻ ዝበልክዎ ናይ በዓልቲ ገዛይ ሰውነት ናተይ ጥራሕ ኣይኮነን ካብ መጠን ንላዕሊ ምእማነይ ንኸይቀንዕ ገይሩ ኣግቢጡ ሴሩኒ ንበዓልቲ ገዛኻ ቅተላ እሞ ንባዕልኻ እውን ዓርስኻ ጥፍእ ዝብል ስምዒት ይፈታተነኒ ግና እዞም ዓርሶም ምኽኣል ዘይከኣሉ ቆልዑት ከኽብል ይሓስብ ኣብ ናተይ ናይ ግሊ ድርጅት ድማ ብዙሕ ቤተሰብ ተሸከሙ ሰባት ኣለዉ ንሳቶም ከኽብል ዓርሰይ ይጥይቕ ኣቦአን ምዃነይ ንዝኣመና ደቀይከ እንታይ የኽብለን ገዛይ ንዘፍረሶ ሰብከ ከቕትሎ ዶ ክብል ይሓስብ እሞ ግና ካብ ህሊናይ ናበይ ከምልጥ ክብል ይሓስብ ሕዚ እውን ናተይ ዘይኮነት በዓልቲ ገዛይ ይፈትዋ እየ ሓቑፈያ እውን ይሓድር እየ ንሳ ደቂሳ ኣነ ናበኸኹ ኣብ ሕቑፈይ ይርኣ ግን ድማ ታይ ከም ዝገብር ጫኒቑነሎ ኩሉ ነገር ከፈቢለ ኣፍረጥሪጠ ተዝነግራ ሓዳርና ከቋርጽ እዩ ንሱ ድማ ንዓይ ከቢድ ፈተና እዩ ምኽንያቱ የፍቅራየ ስቕኢለ ኩሉ ከም ዘይፈልጥ ኮይነ ክሓልፍ ዋላ ተበልኩ ከመይ ይኾነለይ ተጨናኒቐ ሓሳብኩም ይጠቕመኒ እዩ እሞ ኣማኽሩኒ